ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ኣብ ሃገር ውስጥን ካብ ሃገር ወፃእን እትርከቡ ሊቃውንተ ቤተ ክርስቲያን፣ ኣበው መነኮሳት፣ ቀሳውስ፣ ዲያቆናት፣ ምእመናን ምእመናት፣ ናይ ሰንበት ትምህርት ቤት ተምሃሮ፣ እግዚአብሔር ኣምላኽና ንዅላትና ብጥዕና ብሕይወት ሓልዩ ኣጽኒሑ ነቲ ናይ ቅድስተ ቅዱሳን ንጽሕተ ንጹሓን ድንግል ማርያም ነቲ ናይ ጐይታና ናይ መድሓኒና ናይ ኢየሱስ ክርስቶስ ናቲ ናይ ቅዱስ ዮሴፍ ቅዱስ ዮሴፍን ቅድስት ሰሎሜን መከራ ስደት ግፍዒ ዝተቐበለሉ ወርሃ ጽጌ ዘመነ ጽጌ መዘከርታ በዓል ስለ ዘብቐና እግዚአብሔር ኣምላኽና ክብርን ምስጋናን ይብጽሐዮ ክብል እፈቱ። እዚ ዘመነ ጽጌ ወርሃ ጽጌ ብሃንቀውታ ብደስታ ብሰላም ብፍቕሪ ብሓድነት እንጽበዮ ናይ ቅድስተ ቅዱሳን ናይ ንጽሕተ ንጹሓን ድንግል ማርያም ናይ ጐይታና ናይ መድሓኒና ናይ ኢየሱስ ክርስቶስ ስደት እንዝክረሉ ዘመን ስለ ዝኾነ ኸዚ እውን እግዚአብሔር ኣምላኽና ንዅላትና ብሰላም ብፍቕሪ ብጥዕና ብሕይወት ስለ ዘጽንሐና እግዚአብሔር ኣምላኽና ክነመስግኖ ይግባእ። ዘመነ ጽጌ ወይ ድማ ወርሃ ጽጌ ካብ መስከረም 26 ክሻብ ሕዳር 5 ኮይኑ ናይ ዕለታቱ ብዙሓት 40 ዕለታት እዮም። ኣብዞም 40 ዕለታት ድማ 5 ወይ ድማ 6 ዕለታታተ ሰንበት ንረክብ ማለት እዩ። ኣብዞም 5 ወይ ድማ 6 ዕለታተ ሰንበት ድማ ጻድቁ አባታችን ጽጌ ድንግል ጻድቁ አባታችን አቡነ ገብረ ማርያም ዝደረስዎ 150 ማኅሌተ ጽጌ ጻድቁ አባታችን አባ ገብረ ኢየሱስ ዘገዳመ ሙጊና ዝደረስዎ ልዕሊ 50 ዝኸውን ሰቆቃወ ድንግል እንዝምረሉ ዘመን ስለ ዝኾነ እዚ ዘመን እዚ ኩላትና ብሃንቀውታ በሰጭሌ ልቡና ብኣንቃይዲ ውህሊና እንጽበዮ ዕለት እዩ ዘመን እዩ። ሊቃውንተ ቤተ ክርስቲያን ካህናት ምእመናን ምእመናት ኣብዞም ዕለታተ ሰንበት 6 ዕለታተ ሰንበት ወይም 5 ዕለታተ ሰንበት ካብ ቀዳም ምሸት ናብ ሰንበት ኣጥያ
ካብ ምሸት ሓደ ሰዓት ጀሚሩ ኩሉ ኩሎም ሊቃውንቲ ኩሎም መነኮሳት ኩሎም ቀሳውስ ዲያቆናት ምእመናን ምእመናት ጻዕዳ ክዳን ተኸዲኖም ቀሳውስ ዲያቆናት ሊቃውንት ጻዕዳ ሻሽ ጠምጢሞም ጻዕዳ ካባ ተኸዲኖም ናብ ቤተ ክርስቲያን ኣትዮም ሚእትን ሓምሳን ማህሌተ ጽጌ ልዕሊ ሓምሳ ዝኸውን ሰቆቃወ ድንግል ዝዝምሩሉ ዘመን ወርሃ ጽጌ ዘመነ ጽጌ እዩ። እዙይ ዘመን እዙይ ዕርዩ ብሃንቀውታ ብደስታ ብኣንቃይዲ ህሊና በሰጭለ ልቡና እንጽበዮ ወርሃ ጽጌ ዘመነ ጽጌ ስለ ዝኾነ ኸዚ እውን እግዚኣብሔር ኣምላኽና ንዙይ ዘመነ ጽጌ ወርሃ ጽጌ ስለ ዘብጽሐና ክብርን ምስጋናን ይብጽሖዮ ክብል እፈቱ። ካብ መስከረም 26 ክሳብ ሕዳር 5 መዓልቲ ዝዝመሩ መዝሙራት ብስርዓተ ማህሌት መሰረት ሓደ ብላዕላይ ቤት ዝበሃል መዝሙር ይዝመር፣ ካልኣይ ብታሕታይ ቤት ተባሂሉ ደሞ መዝሙር ይዝመር። ኣብዚ ኩላትና ክንፈልጦ ዝግበአና ማህሌተ ጽጌ 150 ምስ ዘመርና ሰቆቃወ ድንግል እውን ልዕሊ 50 ዝኸውን ምስ ዘመርና ኣብ መወዳእታ ኣንገርጋሪ እስመ ለዓለም ከይበልና ይእቲ ማርያም ጸፊዕና ናብ መዝሙሪና እንኣቱ እቲ መዝሙር ድማ ብታሕታይ ቤት ብመጀመርያ ሰንበት ትወድሶ መርኣት ዝብል መዝሙር ንዝምር፣ ብኻልኣይ ሰንበት ችነጥበዉ ኢልና ንዝምር፣ ብሳልሳይ ሰንበት ወመኑ መሃሪ ዘከማከ ኢልና ንዝምር፣ ብረብዓይ ሰንበት በጊዜሁ ሃለፈ ክረምቲ ኢልና ንዝምር፣ ብሓምሻይ ሰንበት ድማ ጸገየ ወኒ ኢልና ንዝምር፣ ብሳልሳይ ሰንበት ድማ ክርስቶስ ሰርአ ሰንበት ኢልና ንዝምር ማለት እዩ። እዙይ ብታሕታይ ቤት እንትኸውን ብላዕላይ ቤት ድማ ብመጀመርታ ሰንበት በጊዜሁ ሃለፈ ክረምቲ ኢልና ንጅምር፣ ብኻልኣይ ሰንበት ችነጥበው መንክር ወፁብ ኢልና ንዝምር፣ ብሳልሳይ ወመኑ መሃሪ ኢልና ንዝምር፣ ብራብዓይ ትውየድሶ መርኣት ኢልና ንዝምር፣ ብሓምሻይ ጸገየ ወይና ብሻርሻይ ክርስቶስ ሰርኣ ሰንበተ ኢልና ንዝምር። ሰንበት ኣብ ዘመነ ጽጌ ሓሙሽተ ጥራይ እንተኾይነን ጸገየ ወይን ይተርፍ እሞ ኣብ መወዳእታ ክርስቶስ ሰርኣ ሰንበተ ኩሉ ግዜ ዘይተርፍ መዝሙር ምዃኑ ኩላትና ሊቃውንት ቀሳውስ ዲያቆናት ክንፈልጦ ይግበአና። ካብዚ ንላዕሊ ኣብ ዘመነ ጽጌ ለእመ ኮነ ዝበሃሉ ሰለስተ መዝሙራት ኣለው። ንሳቶም ድማ ጥቅምቲ 19 ቅዱስ ገብርኤል ብዕለተ ሰንበት ዝውዕል እንተኾይኑ ሰርኣ ሰንበተ ለእረፍት ዝበሃል መዝሙር ለእመ ኮነ ይዝመር። ጥቅምቲ 29 ሰንበት ዝውዕል እንተኾይኑ ትወፅእ በትር እምስር ወእሴይ ዝብል መዝሙር ይዝመር።
حدار سلسة معالتي نوي ناي نويو انواقم بعال سلسة خونة حدار سلسة معالتي سنوات انتو علمت اللو بسنوات اغان انت اوز عازبل مزمور يزمر معلتيو كاوزين لعالد ما ناي ميتاچن قدسنا نصحنا فصوم دنگلنا لمغلاص تقمت حدا معالتي تقمت سلسة معالتي تقمت شدوشتا معالتي تقمت عساسة شدوشتا معالتي تقمت اسران حادن معالتي إليتا سنمت انتو علنت اللو خول قزية تو يدسو مرعات زبل مزمريو زمر كالي زمنة سجية ويم ويدما ورها سجية اتي مذكرتها بعال عبي سبحاتنا قزي كونس نوس سبحاتنا قيو زمر كاوزي تلعالة بكدس تبيت اليم سرعات مسارات كافصوني كشاب كدام زلو كفلي قذية قيزي يوزك الدس ازل البهال بقلة سلمت ترح يكدس وزي نايك الدس بيتي ليهم سرعات مخانو خلاتنا كنفولتو يقبئنا وزي انتو انت اللحو قن سبو وودوس زسارر كلو عالم تباهيلو ملك عبز قوان لو قزيه قن ازل زي قدس مخانو كنفالتو يقبئنا عبز ما نتجيه بكدس بيته ليهم سرعاته ما هيليت مسارات خول قذيه كاف سوني كشاب عربي سركي ايوز قداس نقز بحال قداسية عال ورها سجيه يلن يخون بر بزلنا يموائل بزمان سجيه خول قذيه ازلي زي قداس مخوان نفلت نجه زي قدس مخالون ونفلت قنا اكزيار املاحنا بنهجي قدس بساركي قدس بيتا بنصوه عيمرو بنصوه لنا خوينا انت زميرنا ايو كقبلنا سلزخل زنقف عيكونن خلاهنا قن زي قدازي كنفلتو يقبئنا النابلخو نافتي مسكرم سلاسة خلتا شحن عسر تربعة عمتا مرت زمنة اجيه زاعتا ولو قلت وربات بلاي بيت مالتي بنايل علاي بيت كزمر افوتو Hey.
ለገብርኤል ምስለ ሰላሙ ወበእንተ ማርያም ሶበ ሀወ መዓዛ ጣዕሙ ወበእንተ ዘማርያም ሶበ ሀወ መዓዛ ጣዕሙ ዘተሃቅፍዮ ለሕፃን ቅፍዮ ለሕፃን ጽጌ ጸአዳ ወቀይ አመቤተ መቅደስ ስቦ ሲሰ ናይትየ በእለተተ አምር ወንዝ ከበበጀራወ ጽሮይ ከበበጀራወ ወርቅ ዘየሃቱ እምር ጐባይሪ ከበበጀራወር ጽሮይ ከበበጀ ራወርቅ ዘየሃቱ እምር ጐባሕሪ ማርያም ቀጸላ መንግሥቱ አክሊል
ማርያም ቀጸላ መንግሥቱ ማርያም ለጴጥሮስ ጽላሎቱ ጽላሎቱ ሰበ ማርያም ለጴጥሮስ ወለጳውሎስ ጽላሎቱ ሰበን ወ ሐዋርያት መላእክተ መላእክተ በሰማይ ኮነ ወሐዋርያ አት መላእክተ መላእክተ በሰማይ ኮነ ከማሐዘን ከማሐዘን ወተሰዶ ሐዘን ከማሐዘን ከማሐዘን ወተሰዶ ሐዘን ርእዮ ለይብሽ አይነ ልብ ዘዋይ ለልብ እዚ እቲ ናይ መጀመርታ እለተ ሰንበት ዝተዘመረ መዝሙር ወረብ እንትኸውን ካብዚ ቀጺሉ እቶም ሊቃውንተ ቤተ ክርስቲያን አንገርጋሪ ወይ ምልጣን እስመ ለዓለም ብዘመነ ጽጌ በወርሃ ጽጌ የለ ናብ ይእቲ ማርያም ጸፊዖም ናፍቱ መዝሙር እዮም ዝኣቱ። እቲ መዝሙር ድማ ብላዕላይ ቤት ሃሌሉያ ሃሌሉያ ሃሌ ሃሌሉያ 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 በጊዜሆ ሃለፈ ክረምት ቆመ በረከት ናሁ ጸገዩ ጽጌያት ናርዶስ ፈረየ በውስተ ገነት ቀንሞስ ቀናንሞስ
ከርካ ምስለን ጓታት ክርስቶስ ሰራ ሰንበተ ነአኩቶ ለዘጸገወነ ሰናይቶ ha
ሃሌሉያ ናሁ አስተርአየ ጽጌ መርአቱኒ ትብዬ ወልድ እሁየ የምስ ከርቤ ናሁ ሰርአየ ጽጌ እንባቆም ነቢይ ግብረ ምግባሩ ለወልድ አንከርኮ ይብየ ናሆ አስተርአየ ጽጌ ንጉሰ ሰላም ክርስቶስ አብየ ልዕልናከ ወመንክር ስፋቴከ ለእረፍት ሰንበተ ሰራይከ። እዚ በእውነት በዚህ የውሃለፈ ክረምት ቅዱስ ያሬድ በዚህ የውሃለፈ ክረምት ኢሉ እንትዝምር እንተሎ በዘፈቀደ አይኮነ ዘምሮ ሰሎሞን ብመዝሙር ክልተ እስመናሁ ክረምት ሃለፈ ወዝናም ገባ ሌሊሁ ጽጌ አስተርአየ በውስተ ምድርነ የገሚድ በጽሐ ኢሉ እዩ ሰሎሞን ዘምርልና። ቅዱስ ያሬድ እውን ካብዚ የተለዓይሉ እስመናሁ ክረምት ሃለፈ ትክረምት ናይ ጸልማት ናይ መብረቅ ናይ ነጎድጓድ ናይ በረድ ዝናብ ግዜ ሓሊፉ ናይ ብርሃን ናይ ጽጌ ናይ ኣበባ ናይ ፍርየ ዘመን ተተኪኡ እዩ እዩ ቅዱስ ያሬድ ዘምርና። እዚ ድማ እስመናሁ ክረምት ሃለፈ ክረምት ሃለፈ ዝበሃል ሓሙሽተ ሽሕን ሓሙሽተ ሚእትን ዘመን ዓመተ ፍዳ ዓመተ ኩነኔ ትፈጺሙ እግዚአብሔር ወልድ ካብ ሰማየ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ለኣና ዘድሕነና ምዃኑ ዝገልጽ መዝሙር ስለ ዝኾነ እዚ መዝሙር ብዙ በእውነት ብጣዕሚ ዓብዪ መዝሙር ስለ ዝኾነ ኩላትና ብኣንቃይ ድሆልና በሰጭለ ልቡና ክንዝምሮ ይግብአና። ስለዚ እዙይ ዓብዪ መዝሙር እዩ። ናርዶስ ፈርአ በውስተ ገነት ቀንሞስ ቀናንሞስ ከርካ ኣብሰን ጎታት ክርስቶስ ሰርዓ ሰንበተ ክርስቶስ ሰንበት ሰርዓ ሰርዐልና ለኣና ሰንበት ሰርዐልና እኮ ዕረፍቲ ክትኾነና ለሓመመ ክንጥይቐላ ዝተኣሰረ ክንጥይቐላ ለሓዘነ ክነፅናዓንዕልላ ልፀመየ ክነብልዐላ ልረሃበ ክነብልዐላ ልፀመአየ ክነስትየላ ንዝተዓርዐ ክነልብሰላ ባጠቕላሊ ሽዱሽተ ቃላተ ወንጀል ክንፈፅመላ ዝተሰርዐት እለተሰነ ስለ ዝኾነ ቅዱስ ያሬድ በዚ የውሃለፈ ክረምት ኢሉ ካብ ብሉያት ካብ ሃዲሳት ኣወፃፅዩ ዘሚርና እሞ እቲ ናይ ቀደማይ ዕለተ ሰንበት መዝሙር እዚ እንትኸውን ናብ ካልኣይ ሰንበት ጥቅምቲ 7 መዓልቲ 2014 ዓመተ ምህረት ናብ ዝዝመሩ መዝሙራት ክኣቱ ንሳቶም እውን ከዚ እውን ብታሕታይ በት ዘይኮነስ ብላዕላይ ቤት እየ ክዝምር ዝደሊ ተፈስ ማርያም ዘኢት
ተአምሪ ብ ሲያዘሀይ ተአምር ተፈስ ድንግል ዘኢተአምሪ ብ ዘኢተአምር ዘጸገችለነ ምነስላሴ ዘጸገችለ ዘጸገችለነ ምነስላሴ ዘጸገችለ ማምላክ እምርእሰ የሪ ሞንኢ ለጸላኢ ከመ ትንስቲ እምርእሰ የሪ ሞንኢ ለጸላኢ ከመ
ተሃ ቅፍዮ እንዘ ተሃ ቅፍዮ ለ ጻንቺ ርግብየን እንዘ ተሃ ቅፍዮ እንዘ ተሃ ቅፍዮ ለ ጻንቺ ርግብየን አመ ቤተ መቅደስ ቦሽ በኢለ እተ በኢለ ተተ አምር ወንጽ አመ ቤተ መቅደስ ቦሽ በኢለ በይለተተ አምር ወን ክበበ ጀራ ወርቅ ዘየሃቱ እምንቆ ባሕር ክበበ ጀራ ወርቅ ዘየሃቱ እምንቆ ባሕር ማርያም አክሊለ ጽጌ ለየ ወርጅ ቀጸላ መንግስቱ ማርያም አክሊለ ጽጌ ለየ ሰው ቀጸላ መንግስቱ ስፋት ለጅ ማረ በስብሐተ አብ ፈናዊ ስብሐት ለኪ ስብሐት ለጅ ማርያም በስፋተ አብ ፈናዊ
ስህባ ትለቼ ማርያም በስሃተ ወልድ ወመንፈስ ቅዱስ እዚ ኢቱ ሚቲ ሓምሳን ማይለ ጽጌ እቲ ሓምሳ ሰቋቋ ድንግል ምስ ወዳእና ሊቃውንት ምልጣን ወይም ኣንገርጋሪ ወይ ምስማ ዓለም ብዘመነ ጽጌ በወርሃ ጽጌ ስለዘየለ እቲ ሰላም ጸፊኦም ናብ መዝሙር እዮም ዝኣት እቲ ኻልኣይ ናይ ኢለተ ሰነት መዝሙር ችነ ጥበቡ መንክር ወፁብ እዩ ዝብል ሃሌሉያ ችነ ጥበቡ መንክር ወፁብ ችነ ጥበቡ መንክር ወፁብ ለዘሃሎ መልእልተ አርያም አርአየ ምህረቶ በላዕሌነ ዘከለሎ ለሰማይ በከዋክብት ብሩሃን አርአየ ምህረቶ በላዕሌነ ወለምድርኒ አሰርገዋ በጽጌያት ንጹሃን አርአየ ምህረቶ በላዕሌነ ወሰርአ ሰንበተ ለነባሪ ያይርፎ ባቲ አርአየ ምህረቶ በላይ መአዛሆሙ ለቅዱሳን ከመጽጌ ደንጐላት ድርብ ከመጽጌ ደንጐላት ዘውስተ ቈላት ጸገዩ ቀንሞስ ምስለ ናርዶስ ሃሌሉያ ችነ ጥበቡ መንክር ወእጹብ ለዘል መልእልተ አርያም
ረቶ በላ ኤልየን ዘከ ለሎ ለሰማይ በከዋክብት ንጹ ረቶ በላኤልየን ወለ ምድርኒ አሰርገዋ በከዋክብት ንጹ ረቶ በላኤልየን ወሰራ ሰንበተ ለነ ባር ያይሪ ፎባት ረቶ በላኤልየን መዓዛሆሙ ለቅዱሳን ከመ ደንጎ እላት ዘውሰ ቆላ አት ጸገዮ ቀን ሞስ ምስለ ናርዶ ጸገዮ ጸገዮ ቀን ሞስ ጸገዮ ጸገዮ ቀን ሞስ ጸገዮ ቀን ሞስ ምስለ ናርዶስ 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 ጸገዮ ጸገዮ ቀን ሞስ ጸገዮ ጸገዮ ቀን ሞስ
ጸገዩ ቀን ሞስ ምስለ ናርዶስ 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 ተሰሃልከ እግዚኦ ምድረከ ሃሌሃ አሌ ሃሌሉያ ሃሌሃ አሌ ሃሌሉያ ሃሌ ሃሌ ሃሌሉያ ሃረገ ወይን እንተ በምድር ስረዊሃ ወበሰማይ አይጹጭሃ ሃረገ ወይን እንተ በስሎ ትትገመር ወታፈሪ ለነ አስካለ በረከት ሃረገ ወይን ሲሳዮሙ ለቅዱሳን ሃረገ ወይን ሰርአ ሰንበተ በቃሉ ወጸገወ ሰላም ለኩሉ ከምቲ ኩላትና እቲ መዝሙር ሰሚዕና ዘለና ኪነጥበው መንክር ወፁ ናይ እግዚአብሔር ኣምላክ ቸርነት ረድኤት ይቅርታ እፁብ ድንቅ እዩ ንሰማይ እውን ብኸዋኸቱ ዝኸለለ ንምድሪ እውን ብኣበባ ዘጌፀ ንሰባት ንኣና ሰባት እውን ሰንመ ዝሰርዐ ኣምላክ ናዩስ ምሕረት ናይ ይቅርታ እፁብ ድንቂ እዩ ኢሉ እዩ እግዚኣብሔር ኣምላክና ገይርና እዚ ድማ ካብ መፅሓፍቲ ብሉያት ካብ መፅሓፍቲ ሃዲሳት ኣዋፃፅዩ ዘመሮ መዝሙር እምበር ብዘፈቀደ ዘመሮ መዝሙር ኣይኮነን ማለት ነው። ስለዚ እዚ መቼም ብእውነት ኣና እቲ መዝሙር ዘሚር ኣለና ኩሉ እውን ኣብ ሃገር ውስጥን ካብ ሃገር ወፃ እውን እዚ መዝሙር እዚ ኩሉ ሊቃውንቲ ምዝውር ምርዎ ቀሳውስቲ ዲያቆናት ምእመናን ምእመናት ይዝምርዎ እዮም። ግን ኣነ ክብሎ ዝደሊ እዚ መዝሙር እዚ እውነት ብኣንቃይዲ ውህሊና በሰጭለ ልቡና ብትሕትና ብፍቅሪ ብሰላም ኢና ንዝምሮ ዘለና። እንድሕር ብትሕትና ብሰላም ብፍቅሪ ብሓድነት ኮይና ዘይ ንዝምሮ ኮይና መዓት እዩ ዘውርድ ምንም ትርጉም የብሉን። እንድሕር ብትሕትና ብፍቅሪ ብሓድነት ኮይና ንዝምሮ ኮይና ግን እንኳን ንኢትዮጵያ ንካልኦት ዓለማት እውን የድሕን እዩ ማለት እዩ። ስለዚ ኣብ ሃገርና ተፈጥሪ ዘሎ ችግር ተወግዱ ኩላትና ተራኺብና እግዚኣብሔር ኣምላክና ብፍቅሪ ብሰላም ክነመስግኖ ንከብቀና ንእግዚኣብሔር ኣምላክና ቅዱስ ፈቃዱ ይኹነና። ኣብ ቃፀላይ እውን ኣብ ሳልሳይ ሰሙን ብዙይ ብከምዚ ዓይነት ክንራኸብ ናይ እግዚኣብሔር ኣምላክና ቅዱስ ፈቃዱ ይኹነልና። ኣብ መወዳእታ ሊቃውንት ሰው ኮይኑ ዘይ ኣጥፍእ ዕንጨይቲ ኮይኑ ዘይጠይስ ዘይነድየለ እሞ ዝተተጋገኽዎ ተሰሓትኽዎ ነገር እንተሃልዩ ርእቶኹም እርትኹም ክትውኒ ብዛ ኣጋጣሚ ክጥቀኩም እፈቱ ንዝዕለት እዚ ንዝሰዓት እዚ ስለ ዘብፅሕና እግዚኣብሔር ኣምላኽና ክብርና ምስጋና ክብርን ምስጋና ይብፅሐዮ። ኣብ ኩሉ ዘለኹም እንኳዕ ንዘመነ ዘመነ ፅጌ ዘመነ ወርሃ ዘመነ ፅጌ ኣብፅሐኩም ኣብፅሕና ክፈልቱ የቐንየለይ የመስግን።
አሜን።